ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ህዋእ፣ ኣታ ዘይነገርኩኹም ከኣ ረሲዐዮ። ኣይ ኣቦይ ጋይም ከም ዝበሃል እንድየን ደኣ ነጊረናኒ። በሎም ወዲ ረዛን ፍሽኽ ኢሉ። እዋእ፣ ንወላዲኻ ትፈልጦ እያ? ሓተተት ማማ ብርኽቲ። ኖ፣ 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 ኖ። ንሰንሲ ይፈልጥኦን እየን። ኣደይ ግን ቀደም ኣቦኡ ጋይም ዝበሃል ተጋዳላይ ኢላ ከም ዝነገረተን ሓቢረናኒ። ምስ በለ፣ እዋ ወዲ ረዛን ዓርከይ፣ ወዲ ተጋዳላይ ኢኻ? እው! ሓተተ ኩራራ ህውኽ ኢሉ። እዘን ሰበይቲ ዝበላኒ ሓቂ ተኾይኑ ደኣ፣ ኦ፣ ከምኡ እዩ ዝኸውን ዘሎ። በለ ወዲ ረዛን ፍሽኽሽኽ እናበለ። ሮገለ ማቴዎስ ወደይ፣ እንኳዕ ጅግና ወዲ ጅግና ኾንካ። በለት ማማ ብርኽቲ እውን ብሓበን። ኣቲ ማማ ብርኽቲ፣ እዛ ጸብሒ ክደኣ እንዴት ጥዕም እያ። በለ ወዲ ረዛን ነቲ ብስጋን ድንሽን ዝተሰርሐ ጸብሒ ዝተርከሰ እንጌራ ጣፍ ቆሪሱ እናልዓለ። ጥዕምቲ ዶ ማቴዎስ ወደይ? ኣይ ነጋ ወደይ እንድዩ ኪሎ ስጋን ሽጉርትን ሒዙለይ መጺኡ። ኣስቤዛ እንተተረኺቡ ደኣ ጥዑም ምስራሕ ኣበይ ክጠፍኣኒ ኢልካዮ ኣዴኻ? ከመይ ዝበልኩ ኮሻኒ ጥልያን ድየ ነይረ መሲሉካ? በለቶ ፍሽኽ ኢላ። እዋ፣ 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 ኣቲ ማማ ብርኽቲ፣ ከሻኒ ጥልያን እባ ኢኺ ነይርኪ። እንታይ ደኣ እሞ ወላ ሓንቲ መዓልቲ ላዛኛ ወይ ባስታ ፎርኖ ኣብሊዕኽና ዘይትፈልጢ? በላ ኩራራ ትኩር ኢሉ ዓይኒ ዓይና እናጠመተ። ነቲ ዝዓጠረ ቀይሕ ሕብሪ ገጻ ሪኡ ኸኣ ዕድሚኣ ክግምት ፈተነ። ልብ ወለድ ዛንታ ወዲ ረዛን መበል 94 ክፋል። እዋ፣ ላዛኛን ፓስታ ፎርኖን ደኣ ብዘይ ፎርኖ ዶ ይስርሑ እዮም? ንመስርሒኡ ዝኸውን እቶን ዘይብለይ ኮይነ እምበር ምሰራሕኩልኩም እወ። በለቶ ማማ ብርኽቲ ጻሕላ ከፊታ ኣብ ማእከል መኣዲ እናጸብሐት። በሊ ማማ ብርኽቲ ማዕረይ፣ ሕጂ ጽቡቕ ጌርና ተመሲሕና ስለ ዘለና ክላስ ክንኣቱ ክንከይድ ኢና። ኣማስያኡ ግን ናብዚ ክንምለስ ኢና። በላ ወዲ ረዛን ካብ ኮፍ መበሊኡ እናተንስአ። ናይ ምንታይ ክላስ ኢኹም ትኣትዉኸ? ካብ መዓስ ደኣ ትምህርቲ ጀሚርኩም? ተገሪማ ሓተተት ማማ ብርኽቲ። ኣበይ ኣለኺ ማማ ብርኽቲ? ቀደም ጀሚርና። ትምህርቲ ተበልኹኸ ዝለዓለ ናይ ዩኒቨርሲቲ ትምህርቲ እምበር። በላ ኩራራ እናስሓቐ። ክላስ እቕበል። ኣቤት ፈዳሕዳሕ! ማቴዎስ ወደይ እኳ እምበር ንስኻስ ትምህርቲ በዓልቲ ለይትኻን እያ ነጋ ወደይ። ብምባል ሰሓቐቶ ማማ ብርኽቲ። ናብ እንዳ ሜስ ዋጋይ ዓድዋ ኬድና ምኽሪ ብዛ ደቂቕ እዚኣ ክንሰምዕ ኢና ማማ ብርኽቲ ማዕረይ። በላ ወዲ ረዛን ብወገኑ ኢዱ ማይ እናተሓጽበ። ሕራይ ማቴዎስ ወደይ፣ ኣታ እዚ ብዛ ደቂቕ እዚኣ ዝብልዎ ሰብኣይሲ ሓንቲ መዓልቲ ክሪኦ ግዳ ናብዛ ገዛይ ዘይተምጽዎ ኢኹም። ከመይ ዝበለ መምህር እዩ? ኩሉ ሰብ ብኡ እናተዛረበሲ ኣነ ክሳዕ ሎሚ ዘይረኣኽዎ። በለቶም ማማ ብርኽቲ። ኤ ማማ ብርኽቲ፣ ንዕዳ ግደፊ። ንየማነ ባርያ ዝበልክዮ እኮ ወረ ከለና። ናብዛ ደቂቕ እዚኣ ኸ ከምታ ናይ ባርያ ክትብልዮ? እዋይ፣ ንየማነ ድዩ ዝመስል? ሓተተት ማማ ብርኽቲ እውን ፍሽኽ ኢላ። ኖ፣ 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 ኣይመሳሰልን እዮም ምምስሳል ደኣ። ግን ኣለኪ ምሽ? በላ ኩራራ ፍሽኽ ኢሉ። እዋይ፣ ከምዚ ብሩኽ ወደይ የማነ እንተኾይኑ ደኣ ንጉስ እዩ። እዚ ዓቕሊ ማሉ ብሩሕ እካ ይሕሸኒ የማነ ወደይ ምስ በልክዎስ ፍሽኽ ኢሉ እዩ ስቕ ዝበለ። እዚ ብዛ ደቂቕ እዚኣ ትብልዎ ዘለኹም መምህርኩም ከ እንታይ እዩ ዝመስል? ሓተተት ማማ ብርኽቲ እናስሓቐት። ደሓን፣ ሓደ መዓልቲ ምጺና ክነላልየኪ ኢና ማማ ብርኽቲ ማዕረይ። በላ ወዲ ረዛን ንኹራራ ቀዲሙ። ቀደም ኣብ እንዳ በጠበጥ ዝኣትዉ ዝነበሩ ገዳይም መንእሰያት ደቂ ኣስመራ ደርፍታት የማነ ባርያ ክደግሙን ብኡ ክድነቑን ወትሩ ኣብቲ ገዛ የልዕልዎ ስለ ዝነበሩ፣ ነዚ ዘስተውዓለት ማማ ብርኽቲ፣ ኣቱም ደቀይ፣ ነዚ የማነ ባርያ ትብልዎ ዘለኹም ደራፋይሲ ብዕላሉ ጥራይ እኳ እየ ጸጊበዮ። ሓንቲ መዓልቲ ግዳ ሒዝኩሞ ዘይትመጹ ኢኹም ብዓይነይ ክሪኦ። ምስ በለቶም፣ ገለ ንየማነ ባርያ ብቐረባ ዝፈልጥዎ ኣዕሩኽቱ ሓንቲ መዓልቲ ሒዞሞ ከም ዝመጹ ቃል ኣተውላ እሞ፣ ከም ቃሎም ከኣ ንኮኾብ ድምጻዊ የማነ ባርያ፣ ዋና ናይታ ሓንቲ ካብቶም ኣለዉ ዝበሃሉ መንእሰያት ኣስመራ ዝውዕሉላ ብእንዳ በጠበጥ እትፍለጥ ውርይቲ እንዳ ስዋ ዝኾነት ማማ ብርኽቲ፣ ነዛ ንዓይና ክትርእየካ ብሂጋ ኣላ እሞ ንዓናይ ምሳና ብምባል ንየማነ ባርያ ናብቲ እንዳ ስዋ ሒዞሞ ኸዱ። እቶም ዓቢ ጋሻ ሒዞም ዝመጹ መንእሰያት ሽዑ፣ በሊ ማማ ብርኽቲ፣ ሎሚ ሓሳብ ልብኺ ክንመልእ ኢልና ነቲ ዓቢ ስነ ጥበበኛ የማነ ባርያ ሒዝናልኪ መጺእና ኣለና። እዚዩ ልቢ መንእሰያት ኤርትራ ዝዘመተ ኮኾብ ድምጻዊ የማነ ባርያ፣ ተላለይዮ። ብምባል ናብ የማነ ባርያ ምስ ኣመልከቱላ፣ ምስ ትሕጽራ ኣብ ትሕቲኡ ደው ኢላ ክሳዳ ብምንቅዕራር ትኩር ኢላ ጠመተቶ እሞ፣ እዋይ፣ ኣታ ሓቃቶም ድዮም ንስኻ ኢኻ የማነ ባርያ ዝብሉኻ? ክትብል ተወከሰቶ። እወ፣ ኣነ እየ ማማ። ምስ በላ የማነ ባርያ ፍሽኽ ኢሉ ኸኣ፣ እዋይ፣ በታ ዝመጻኻያ በል ተመለስ ዘወደይ። ብርሑቕካ ይሕሸኒ፣ ብርሑቕካ። ምስ በለቶ፣ ኩላቶም ትዋሕ ኢሎም ሰሓቑ እሞ፣ ሓላል የማነ ባርያ እውን ምስኣቶም እናሰሓቐ ኮፍ በለ። ነዛ ዕላል እዚኣ ስለ ዝፈልጥ ድማ እዩ ኩራራ፣ ናብዛ ደቂቕ እዚኣ ኸ ከምታ ናይ ባርያ ብርሑቕ ይሕሸኒ ከይትብልዮ ምእንቲ ነምጾን ኢና። ዝበላ ንማማ ብርኽቲ። ኩራራን ወዲ ረዛንን ተመራሪሖም ናብ እንዳ ሜስ እንዳ ዋጋይ ዓድዋ እናኸዱ ከለዉ ኸኣ ኣጋጣሚ ምስ ሓደ ሰላማዊ ዝብልዎ ካብ ኩራራ ዝጽልም መንእሰይ ወዲ ቪላጆ ጆንዮ ጎፍ ንጎፍ ተራኸቡ። ቪላጆ ጆንዮ፣ ቁሸት ጆንዮ ማለት እዩ ብቋንቋ ጥልያን። ቀደም ኣብቲ ግዜ መግዛእቲ ኢጣልያ ጆንዮ ዝተባህለ በዓል ስልጣን መንግስቲ ኢጣልያ ምስ ሰራዊቱ ኣብቲ ቦታ ይቕመጥ ስለ ዝነበረ ድማ እዩ እቲ ኣብ ትሕቲ ፎርቶ ዘሎ ገዛውቲ ብስሙ ቁሸት ጆንዮ ተባሂሉ ክጽዋዕ ክኢሉ። እውይ ወዲ ረዛን ዓርከይ፣ ሰላማዊ ንህለ። በለ እቲ ኣቐዲሙ ዝረኣዮ ኩራራ። ኣበይ ኣሎታ? ኢሉ ወዲ ረዛን ቁሊሕ ክብል ከሎ ኸኣ ሰላማዊ ኣብ ጥቕኦም ስለ ዝነበረ ህሩግ በሎ። ወዲ ረዛን ሽዑ ብቐጥታ፣ ንዓታ ቅርጫፍ፣ ራስ ብራስ ግጠም። ብምባል ማልዩ ኣውጺኡ ደርበያ። ኩራራ እውን ደንጎላ ከናዲ ሃሰውሰው በለ ኣብ ከባቢኡ። እቲ ንባእሲ ድሕር ዘይብልን ርእሱ ፈጊእካዮ ደም ዘይወጽእን ሰላማዊ ግን ዋላ እኳ ብሃንደበት ስለ ዝረኸብዎ ሰንቢዱ ሰገጥ ብምባል በታ ህርምቲ እግሩ ሰንከልከል እንተበለ ነቲ ኣብ ጥቕኡ ዝነበረ መንደቕ ተደጊፉ ደው ምስ በለ ግን ንወዲ ረዛን ዘሊሉ ክጥሕሮ ደለየ። ኩራራ ሽዑ ማቶኔላ ፈንቂሉ ክጨዶ ወስ ምስ በለ፣ ግደፍ ኩራራ! በሎ ወዲ ረዛን ቅልጥፍ ኢሉ። እሂ ንምንታይ ይገድፍ? ግደፎ እየ። በለ ኩራራ ኢዱ ንላዕሊ ሓፍ ኣቢሉ። ኖ፣ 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 ኖ። ግደፍ ባዕለይ ክቖጽዖ እየ። ምስ በሎ ኸኣ ነታ ዝፈንቀላ ማቶኔላ ሒዝዋ ደው በለ ኩራራ። ወዲ ረዛን ተጓሳጥን ህኑጽ ኣካላትን ማለት ቦክሰር ኤንድ ቦዲ ቢልደር ስለ ዝኾነ ንሰላማዊ ናብኡ ከየቕረበ ብርሑቕ እናሃረመ ብኣፍንጭኡ ደም ንደም ከም ዝኸውን ገበሮ። ነዚ ዝረኣየ ኩራራ፣ ቤላ ወዲ ረዛን ዓርከይ፣ በሎ ደኣ በሎ። እዚ ኢድካ ጌርካ ሶርኖ ስበሮ እምበር እምንስ ደም ኣየውፅአን እዩ ነዚ ኣፍሪቃዊ ቻኩር። ብምባል ጨደረ ኩራራ። በዝን በትን ዝመጹ ሰባት ከቢቦም ምስ ዓጎግዎ ኸኣ እቲ ኣብ ተጠንቀቕ ዝነበረ ኩራራ ወተሃደራት ክመጹ ብማዕዶ ስለ ዝረኣየ እናጎየ ናብ ወዲ ረዛን ከይዱ ኣብ እዝኑ ሕሹኽ በሎ እሞ ተተሓሒዞም ሃደሙ። እውይ ወዲ ረዛን ዓርከይ፣ ተኣምር እኮ ኢኻ ርኢኻኒ ሎም መዓልቲ። እዚ ቦክስ ናትካ ካብ ደንጎላ ንላዕሊ ዝፋጋእ ተኾይኑ ደኣ፣ በቃ ካብ ጽባሕ ጀሚረ ምሳኻ ከይደ ቦክስ ክመሃር እየ ዝዓርከይ። በሎ ኩራራ እናስሓቐ። ዋ፣ ማራ እንድዩ ደፊሩ ያኸ። ንበይኑ ናብዚ መውዓሊና ምምጽኡ ከይኣኽሎስ ኣብ ክንዲ ዝሃድም ከኣ ክበኣስ ሽወያ ክንጸንሕ ነይሩና ግን። ጽቡቕ ገይረ መቐጻዕክዎ ነይረ ወድዛ በለ ወዲ ረዛን። እዋ፣ ከመይ ጌርና ክንጸንሕ? እተን ሳንያ ክሕዛና ቀሪበን እንድየን ነይረን። እንተ ሒዘናና እኮ ንሕና ኢና ንእሰር እምበር ንሱ ይእሰርን እዩ። በለ ኩራራ ንድሕሪት እናጠመተ። ኣታ ወዲ ረዛን ዓርከይ፣ ጤሎ እንዲዳ ናብቲ ቤት ሻሂ ህይወት ዝኣቱ ዘሎ። በሎ ኩራራ ናብቲ ቀጢን ጸሊም ለይለይ ጀንትራ ዝጸጉሩ ርእሱ መንእሰይ እናጠመተ። ይእቶ እሞ እንታይ ደሊኻዮ? ሓተተ ወዲ ረዛን። ሓንሳብ ብጮተ ንቐጾ ንዓናይ በጃኻ ያኽ። በሎ ኩራራ ናብ ቤት ሻሂ ህይወት ገጹ እናጎየ። ያ እታ ኾንካ እታ ኩራራ፣ ንኺድ ባዕላል ኣብዛ ደቂ እዚኣ ንስማዕ። ኮይስ ክንከይድ ናታ ወዲ ረዛን ዓርከይ፣ ንዓ ሓንሳብ ፈጺምና ንድንጉን ኢና። ብምባል ሒዝዎ ናብ ቤት ሻሂ ህይወት ኣተወ ኩራራ። ምስቲ መፈኻኽርቱ ዝኾነ ጤሎ ጆተኒ ገጢሙ ኸኣ ክልተ ግዜ ምስ ሰዓሮ፣ በቃ በል ንኺድ ወዲ ረዛን ዓርከይ፣ ክልተ ግዜ ቀጺዐዮ ንጤሎ፣ ዝኽእለኒ የለን። በለ ኩራራ እናስሓቐ። እዋ፣ ንዓባ ጽናሕ፣ ክልተ ግዜ ስዒርካ ኣይትህደም። በሎ ጤሎ ለዓት ጆተኒ ዓቲሩ። እዋ፣ ሳልሳይ ተገጠምና ዘይክስዕራ ኢልካያ እሞ፣ ግደፈና ክንከይድ ኣታ ጤሎ ዓርከይ፣ ካልእ መዓልቲ ቤላ ጌርካ ተለማሚድካ ምጻእ። ሕጂ ወዲ ረዛን ዓርከይ ይጽበየኒ ስለ ዘሎ ኸይደ። ካልእ መዓልቲ ግን ክሳዕ ትውግፍ ከጻውተካ እየ ደሓን። ኢልዎ ደድሕሪ ወዲ ረዛን ወጸ ኩራራ። ካብቲ እንዳ ሻሂ ምስ ወጹ ኸኣ ንሓንቲ ሓጻር ኣስካላ ወሪዶም ንየማን ብምዕጻፍ ብማይ ኣባሻውል ኣቢሎም ንላዕሊ ናብ እንዳ ማርያም ገጾም ተጓዓዙ። ድሕሪ ቁሩብ ጉዕዞ ድማ ንየማን ተዓጺፎም ኣንጎሎታት ብምጥዋይ ኣብቲ ዝደለይዎ እንዳ ሜስ ስለ ዝበጽሑ ተመራሪሖም ንውሽጢ ኣተዉ። ሰላማት ጀምዓ ኢሎም እውን ብሓደ ወሰን ኮፍ በሉ። እቲ ሓንቲ ጥራያ ብርለ ሜስ ኣብ ቅድሚኡ ኣቐሚጡ ትኽስ ዝብል ዝነበረ ኣብዛ ደቂቕ እዚኣ ኸኣ ንበዓል ወዲ ረዛን ብጎቦ ዓይኑ ጠሚትዎም ፍሽኽ በለ። መርሓባ ኣብዛ ደቂቕ እዚኣ። ብኣታ ታይ ደኣ ሜስ ዘይትህብዎ ያኸ? ክሳዕ ድቃስ ዝወስዶ ስቕ ኢልኩም ትርእይዎ ኣለኹም? ንዕዋለይ ክልተ ብርለ ኣምጽእሉ። ባዕ! ምስ በለ ወዲ ረዛን እቶም ኣብቲ ገዛ ዝጸንሑ መንእሰያት ገሊኦም ክደኑ ከለዉ ገሊኦም ድማ ኣራእሶም ሓኸኹ። ያ ኻበይ ኣምጺና እሞ ክንጋብዞ ኢና እታ ወዲ ረዛን ዓርከይ? ጉርሽ ማይ ዕንዲና እንዲና ያኸ? በለ ሓርገጽ እውን ርእሱ እናሓኸኸ። ያታ ኾንካ እታ ሓርገጽ ዓርከይ? ኣዝማሪኖ ነታ ዘላቶ ተማቒሉ ይጨርም ያኸ? ተማቒልካ ዘይትሰቲ? እሞ ኹላትኩም እናሰተኹም ደኣ ስቕ ኢሉ ክርእየኩም ጽቡቕ ኮይኑ? በለ ኩራራ እውን ገጹ እስር ኣቢሉ። ምሉ፣ ንዕባ ድንቤጃ ሜስ ኣውርድልና ዝሓፍተይ። በለ ኩራራ ሽዑ ዓው ኢሉ። ድንበጃን ሜስ ኣውሪዱ ብኣብዛ ደቂቕ እዚኣ ጀሚርካ ቀቀዲሕኻ ንኹሉ ምዕዳል ምስ ተጀመረ ኸኣ ናብቲ ነታ ቀዳመይቲ ብርለ ብሓንሳብ ከይዕረፈ ዝጸንቀቓ ኣብዛ ደቂቕ እዚኣ ብምጥማት፣ ኣብዛ ደቂቕ እዚኣ እታ ብቐዳማይ ብዛዕባ ፍቕርን ጾታዊ ርክብን ኣብ ቀጻሊ ክነግረኩም እየ ዝበልካ ናብ ሕጂ ንገረና። በሎ። ኣብዛ ደቂቕ እዚኣ ሽዑ ነታ ከይዕረፈ ዝጸንቀቓ ብርልኡ ናብ ወዲ ረዛን ገጹ ብምቕናዕ፣ ችርስ እንዳቐስተ ደበና ኢሉ ንላዕሊ ሓፍ ኣበላ። ንዕንዒ፣ ንዑ ቅድም ወስኽዮም ሙሉ ብምባል ወዲ ረዛን ናብታ ብርለታት ኣለልዒላ ትዕድል ዝነበረት ኣሳሳይት እናመልከተ፣ ብርልኡ ብኽሳዳ ሒዙ ንላዕሊ ሓፍ ብምባል፣ ንጥዕና ግበሮ ኣብዛ ደቂቕ እዚኣ ሓወይ በሎ። እቲ ካልኣይቲ ብርለ ዝዓተረ ኣብዛ ደቂቕ እዚኣ ሽዑ ፍሽኽሽኽ እናበለ ክምድር ጀመረ። ኣብዛ ደቂቕ እዚኣ ክልተ ኣሕዋት ብውርሻ ናይ ወለዶም ምስምማዕ ስኢኖም ይባኣሱ ኣለዉ። ኣብዛ ደቂቕ እዚኣ ኣብ ዝተፈላለየ ቤት ማእሰርትታት ኤርትራ በቶም ከም እንስሳ ዝሓስቡ መርመርቲ እዚ መንግስቲ ተሃስዮም ህይወቶም ይሓልፉ ኣለዉ። ኣብዛ ደቂቕ እዚኣ ንኤርትራዊ ካብዚ ስቅያትን ሞትን እዚ ሓራ ንምውጻእ ጀጋኑ ኣሕዋቱ በጅኡ ይሓልፉ ኣለዉ። ምስ በለ ኣብዛ ደቂቕ እዚኣ፣ ኣታ ወዲ ረዛን ዓርከይ፣ ብዛዕባ ፍቕርን ሴክስን ዝሓተትካዮ ገዲፉስ እምበር ናብ ፖለቲካ ኣትዩ። ንዓ እባ እታ ሕቶ ድገመሉ ብገለ ከየእትወና። በሎ ኩራራ ብሕሹኽታ። ፖለቲካ ብዘይ ዕላማን እምነትን ብዘይ መቑሰልትን መስዋእትን ምህርቱ ይሕፈስን እዩ። ስለዚ ፖለቲካዊ ዓወት ንምጭባጥ ጽንዓትን መስዋእትን ከም ዝሓትት ፍለጡ። እቲ ብ2 ጥቅምቲ 1869 ዓመተ ምህረት ተወሊዱ ብ30 ጥሪ 1948 ዓመተ ምህረት ዝሞተ ህንዳዊ ጠበቓን ተቓላሲ ሰብኣዊ መሰላትን ዝኾነ ሞሃንዳስ ካራምቻንድ ጋንዲ መቑሰልትን መስዋእትን ከይከፈለ ብጽንዓት እዩ ተዓዊቱ። ስለዚ ጽንዓት ክሳብ ክንደይ ናብ ዓወት ዘብጽሕ ውጽኢታዊ ምዃኑ ረኣዩ። ኣቱም ኣሕዋተይ ስምዑ፣ ፍቕሪ ናይ ጾታዊ ርክብ፣ ጾታዊ ርክብ ድማ ናይ ፍቕሪ ስራሕ ክሰርሑ ከይተፍቅዱሎም ሓደራ፣ ሓደራ፣ ሓደራ። ክልቲኦም ሰስርዖም ክገብሩ ኣለዎም። እቶም ፍቕርን ጾታዊ ርክብን ሓደ ዝመስልኹም ሰባት ከኣ ኣብ መንጎ ፍቕርን ጾታዊ ርክብን ዘሎ ፍልልይ ብግቡእ ክትፈልጡ ከም ዘለኩም ከዘኻኽረኩም ይደሊ። ፍቕራዊ ርክብ ተራ ጾታዊ ርክብ ከይመስለኩም ልቢ ግበሩ። ምኽንያቱ ፍቕራዊ ርክብ ንኽልተ መጻምዲ ብሓባር ከዕግብ ዝግብኦ ብሉጽ ተፈጥራዊ ህያብ እዩ። ከምዚ ንክኸውን ከኣ ፍቑራት ንሓድሕዶም ዝረዳድኡን ብዛዕባ ፍቕራዊ ርክብ ብግልጺ ዘዕልሉን ክኾኑ ይግባእ። እናሓፈርካን እናተሰከፍካን ፍቕራዊ ዕግበት ክረክብ ኣጸጋሚ እዩ። ስምዒት መጻምድትኻ ከይሓለኻ ዝግበር ርክብ ጾታዊ ርክብ እምበር ፍቕራዊ ርክብ ኣይጽዋዕን እዩ። ብፍላይ ድማ ወዲ ተባዕታይ ዕግበት መጻምዱ ክሕሉ ይግባእ። ከመይሲ ጓል ኣንስተይቲ ብተፈጥሮኣ ኣብ ፍቕሪ ንኽትረስን ደንጓይት፣ ምስ ረሰነት ንኽትዝሕል እውን ደንጓይት ስለ ዝኾነት፣ ቅድምን ድሕርን ፍቕራዊ ርክብ እኹል ግዜ ክወሃባ ይግባእ። ከምቲ ወዲ ተባዕታይ ምስ ረወየ ቀልጢፉ ዝዝሕል፣ ጓል ኣንስተይቲ ምስ ረወየት ቀልጢፋ ኣይትዝሕልን እያ። ስለዚ ድሕሪ ርክብ ሓቒፍካያ ንገለ ደቓይቕ ክትጸንሕ ከም ዝግባኣካ ፍለጥ። ተቐዳዲምካ ሕቖኻ ኣይትሃባ ወይ ኣይትርሓቃ። ሰላም ኣያ በላይ። በለቶ ምሕረት ነቲ ብሹቕ ገይሩ መጺኡ ንታሕቲ ማለት ናብ ባርሊኖ ገጹ ክወርድ ንእንዳ ሙኒችቤ ሕልፍ ኢሉ ጽርግያ ክሰግር ከሎ ጎፍ ንጎፍ ዝረኸበቶ በላይ ወዲ ኣርባዕተ ብሃንደበት "ሰላም ዝሓፍተይ" ብምባል ትኩር ኢሉ ጠመታ ንኸለልያ ወዲ ኣርባዕተ። ገጊኹምኒ ዲኹም? ሓተተት ምሕረት ካብ ኣጠማምትኡ ከም ዝረስዓ ፈሊጣ። እወ ቅሬታ፣ ኣየለለኹኽን ዝሓፍተይ፣ መን ክብል? ዋይ፣ ኣነ ምሕረት እየ። መን ምሕረት ኣቲ? ምሕረት እታ ኣብ እንዳ ኣውቶቡስኩም ዝረኸብኩማ ጓል። እዋይ፣ ኣይኣምንን እየ። ምሕረት እታ በዓል ሰላዕ ዳዕሮ? እወ፣ ኣነ ምሕረት እየ። እዋይ፣ ኣይ ኢሉ ዝብሎ ጠፊእዎ ደነነ ወዲ ኣርባዕተ። እምባዕ፣ ኣበይ ደኣ ነይርኪ እዚ ኩሉ እዋን? ኣበይ ትቕመጢ ኣለኺ? ሓተታ ወዲ ኣርባዕተ ካብ ጸጉሪ ርእሳ ክሳብ ጽፍሪ እግራ ትኩር ኢሉ እናጠመተ። ሽዑ ምስ ሓረስኩ ቀልጢፈ እየ ናብ ዓደይ ተመሊሸ። ብሰላም ዶ ኸ ተገላጊልኪ? እንታይ ወሊድኪ? እወ፣ ብደሓን ሓሪሸ። እሞ ኣበይ ደኣ ኣሎ ሕጂ ወድኺ? ኣብዚ ኣብ ኣስመራ ኣሎ። ኣብ ኣስመራ ደኣ ምስ መን ይነብር? ምስ ኣዝማድና ይነብር ኣሎ። ጓል ዓድና ማለት ጓል ሰላዕ ዳዕሮ ከም ዘይኮንኪ ሽዑ ሓቲተ ፈሊጠ እየ። ኣበይ እዩ ዓድኹም? እዚ ቆልዓኸ ካብ መን ኢኺ ወሊድክዮ? ሓተታ ወዲ ኣርባዕተ ዕትብ ኢሉ። እወ፣ ጽቡቕ ኣለኹም። ኣብ ሰላዕ ዳዕሮ ኣይኮነን ዓደይ። ኣብዚ ዓዲ ፈያዩ ዝበሃል ዓዲ፣ ኣብ ማይ ጫዕዳ እዩ ዓድና። ዓዲ ፈያዩ? እፈልጣ እየ እወ። ካብዚ ናብ ዓዲ ዃላ ክትከይድ ከለኻ ኣብ ቅድሚ ዓዲ ኣልገሰ ዘላ ዓዲ እንድያ ሓቀይ? እወ፣ ጽቡቕ ኣለኹም። በለት ምሕረት ከም ስንብድ ኢላ። እዋ፣ እዚ ሰብኣይሲ ኣውቲስታ ስለ ዝኾነ ድዩ ነዚ ኩሉ ዓድታት ዝፈልጦ? በለት ብልባ። ኣቲ ንዕናይ በሊ ሻሂ ስተዪ፣ ኣብ መገዲ ብዘይ ገለ ነገር ደው ኣቢለኪ። በለ ወዲ ኣርባዕተ እንዳ ሻሂ ከናዲ ናብ ከባቢኡ እናጠመተ። ኣይ፣ ደሓን ክኸይድ እየ፣ ተሃዊኸ እየ ኸኣ። ኣያ መሓመድ ከ ከመይ ኣለዉ? ደሓን ድዮም? መሓመድ የለን። ብድሕሬኺ ነዊሕ ኣይጸንሐን ሓሚሙ ሞይቱ። ውይ፣ ምስኪናይ፣ መንግስተ ሰማይ የዋርሶም። እንዳ ሻሂኦም ከ ደኣ ተዓጽዩ ማለት ድዩ? ኖ፣ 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 ኖ። ኣሎ እምበር ተኸፊቱ። ወዱ የካይዶ ኣሎ። ዋይ፣ ሕራይ ግርም። እንቋዕ ኣይተዓጽወ። በሉ ክኸይድ፣ ደሓን ወዓሉ። እምባዕ። እሞ ኣድራሻኺ ገለ እባ ሃብኒ ክረኽበኪ። ኣበይ እሞ ክትረኽቡኒ ኢኹም? ኣብ ዓዲ እንድየ ዝነብር። ኣብ ዓድኺ ትነብሪ ኣለኺ? ምስ ወለድኺ ዋላስ ሓዳር ጌርኪ? ምስ ሓዳረይ እምበር። ሕራይ ጽቡቕ፣ ሕራይ ጽቡቕ። እንቋዕ ፈጠረልኪ። መሓመድ ሓመዱ የቕልለሉ፣ እቲ ጥንሲ ካባይ ዝጠነስክዮ መሲልዎ ነይሩ። ንምዃኑ ካብ መን ኢኺ ጠኒስክዮ? ካብቲ ኣብ ቤት እንዳ ሻሂ ምሳኺ ዝሰርሕ ዝነበረ ብድሕሬኺ መሓመድ ዝሰጎጎን ሰሎሙን ዝበሃል ወዲ ዲኺ ጠኒስክዮ? ሓተታ በላይ። ውይ፣ ሰሎሙን ሓወይ ብሰንከይ ካብ ስራሕ ተሰጒጉ ድዩ ወሪድዎ? ንሱ ደኣ ብሩኽ፣ ካብኡ ኣይኮንኩን ጠኒሰዮ። በለት ምሕረት ብድንጋጸ። ካብኡ ኣይኮንክን ጠኒስክዮ? ካብ መን ደኣ? ካብ ወዲ ዓድና እየ ጠኒሰዮ። ሕራይ ደሓን፣ ቻው በሊ ደሓን ዋዕሊ። ኢልዋ መገዱ ቀጸለ በላይ ወዲ ኣርባዕተ። ምሕረት እውን ብጎድኒ ማቸሎ ኣቢላ ናብ እንዳ ሓብታ ናብ ቪያ ጅዳ ገጻ ኣቕንዐት። እንተ ኽኢልኩም፣ ከምቲ ቅድሚ ፍቕሪ ምጅማርኩም ዝገበርኩሞ ኣገባብ ኣጀማምራ ፍቕሪ፣ ማለት ነቢት፣ ሽምዓን ልስሉስ ሙዚቃን ኣዳሊኹም ዝተዛነኹም፣ ርክብ ምስ ወዳእኹም እውን ጥዑም ዕላል ፍቕሪ ኣዕልሉ። እንተ ዘይክኢልኩም ከኣ፣ ተሓቋቒፍኩም ንገለ ደቓይቕ ጽንሑ። ድሕሪ ርክብ ምውዳእኹም ቀልጢፍኩም ኣይትፈላለዩ። ምኽንያቱ፣ ከምቲ ኣቐዲመ ዝበልኩኹም፣ ጓል ኣንስተይቲ ርክብ ምስ ወደአት እውን ንንውሕ ዝበለ ደቓይቕ ብሙቐትን ትንፋስን ኣፍቃሪኣ ስለ እትሽናህ፣ ማለት ደስ ስለ ዝብላ፣ ንኣፍቃሪትኩም ድሕሪ ርክብ ቀልጢፍኩም ኣይትርሓቕዋ፣ ሓደራ፣ ሓደራ። ምስ በለ ኣብዛ ደቂቕ እዚኣ ኩራራ ኣዒንቱ ኣፍጢጡ ንወዲ ረዛን ጠመቶ። ወዲ ረዛን እውን ፍሽኽ ኢልዎ ትም በለ። ዝተፈላለዩ ዓይነት ናይ ፍቕሪ ስዕመታት ከም ዘለዉ እውን ፍለጡ። ምናልባት ገሌኹም እውን ስዕመት ፍቕሪ ኣብ ከንፈር ጥራይ ዝመስለኩም ክትህልዉ ትኽእሉ ኢኹም። ስዕመታት ግን ብዙሓት እዮም። ንኣብነት፣ ስዕመት እዝኒ፣ ስዕመት ክሳድ፣ ስዕመት ጡብ፣ ስዕመት ሕምብርቲ፣ ስዕመት ዓባይ ዓባይቶ እግሪ ወዘተ ክንጠቅስ ንኽእል ኢና። ስዕመት ግንባር እውን ልባዊ ፍቕሪ ወላዲት ስለ ዘዘኻኽር፣ ንኣፍቃሪትካ ኣብ ግንባራ ክትስዕማ ከለኻ፣ ንፍቕሪ ወላዲታ ዘዳርግ ፍቕሪ ትልግሰላ ከም ዘለኻ እዩ ዝርዳእ። ዝኾነት ጓል ኣንስተይቲ ስዕመት ኣፍቃሪኣ ስለ ትብህግ፣ ክትረኽቦ ከላ ባህ ይብላ እዩ። ስለዚ ተፈላሊኹም ጸኒሕኩም ክትራኸቡ ከለኹም ስዕመት ኣዘውትሩ። ክልተ ፍቑራት ብፍቕሪ ክሰዓዓሙ ከለዉ፣ ዝተፈላለዩ ክፍለ ኣካላቶም ዑደት ደም ስለ ዝበዝሖ ይረስን፣ ይንፋሕን ይጭበጥን እዩ። ንኣብነት፣ ጓል ኣንስተይቲ ጉደባኣ፣ ጫፍ ጡባን ማህጸናን እናተነፍሑ ክኸዱ ከለዉ፣ ኣፍ ደገ ርሕማ ድማ እናጸበበ እዩ ዝኸይድ። ጸቕጢ ደም ስለ ትውስኽ ከኣ ብዕጽፊ ከተተንፍስ ትጅምር። ንኣፍቃሪትካ ኣብዚ ደረጃ እዚ ምስ በጽሐት ድማ ኢኻ ርክብ ክትፍጽም ዘለካ። ኣብዚ ደረጃ እዚ ንምብጻሕ ከኣ ስዕመት ከንፈርን ድህሰሳ ኣእዳውን ዓቢ ግደ እዮም ዝጻወቱ። ብናጻ ዘይወሃብን ዘይውሰድን ርክብ ኣዕጋቢ ክኸውን ከም ዘይክእል ከኣ ፍለጡ። ስለዚ ፍቕራዊ ርክብ ሓንጎልኩም ዝኣዘዞ ብናጻ ድሌትን ባህግን ዝግበር ርክብ ደኣሉ ክኸውን ዘለዎ እምበር፣ ብዝኾነ ይኹን ምኽንያት ዋጋ ክኽፈሎ የብሉን። ምስ በለ ኣብዛ ደቂቕ እዚኣ፣ እተን ካብ ድንበጃን ተተቐዲሐን ዝመጽኦ ዝነበራ ሓሙሽተ ሽዱሽተ ዝኾና ብርለታት ሜስ ድንን ኢሉ ጠመተን እሞ፣ ፍሽኽ ኢሉ ንሓንቲ ብምልዓል ናብ ኣፉ ተኸላ።